سلام زي خبركم تخطاتلتي بين تي في نيروبع 28 نحسز تدالو كلاي تحستو على توزينات تزلكم متسلخو بقدام الناس أرئيس زينا إيرتراوي شودناوي بوليتيكينيا مولو أبال زواوي بايتو كهون تمزيزو قداماي منستر إثيوبيا أبي أحمد بتدغاغامي بهراوي حدغاتات زغاطموم زلو زيغاتاتو حازنو غليصو نقداو بانك إثيوبيا بسالسي أكال زسرحو ماشحات سرحتنياتات كفانو مخانو حبيرو سومالي أصوار زيتسعنا نفرتو قبسيه موقادشو آتين زي خبركم تخطاتلتي ازن كالن زيدسس مدبات يزلكم مصيلخو كساب موداتا مساي كتصنو اندحتتكم ابزا چانال دما ناي وترو تخطاتلتي نختكونو سبسكرايب لايك بوار هنا يدول ملكت كتوقو بخبري يعدمكم إيرتراوي شودناوي بوليتيكينيا مولو أبال زواوي بايتو كخونه تمزيزو إيرتراوي شودناوي عثمان سيد عبد الله مولو أبال زواوي بايتو كوين تمزيزوم تابال معرابوي زوا فاسترولاند كوينو زلو عثمان نسوشال ديموكراتس محبراوي ديموكراسي بموكاليه منبر تواهبو زلوم أب خلتشان إسران كلتنت سلفي بموكال أب زواوي مرجع كم تتكاي أبال بايتو كوينو تاعويت نويروم أب تمرجع ببارلمان منبرين مركبون أب هاجراوي مرجع توداديروه منبارو يذكر الزينا مسبت حني حبلن حاجوسيني تسمعني نزوانا كل امنات خجبر لي عابي كبرتيو جنامستي مزنت زمت حلافنت دما يردأ نخبل عثمان تزاريبوم نزلنا بالدوتات المقتامن نهزبي زوبانا نمقلقالن بالعلواني تدالي اللخم دهرت استوها بمزنتها بزوصو مقلتون نخلو متوم نعين هنا وجل سلفنان سوشال ديموكراساويان هدام تسخم زهابكم عزيز مسجنكم بحبار كوينا هنا زحيلن بقبوء زعين زوبانا خنسرحنا كبل دما تزاريبوم أتك عندي بدون أي تزوبا قداي تعنايو أخول عام سبن كربيلن نزين محياش دما كان كابتي مس بصوتي كسر حله هو تينزل لخيو يبل عثمان متكاتا أبالات بايتو ببورد مرجعيهم مولو أبالنت زوهابهم ورحوي آخيوا زكير زواوي بايتو شودن أب تعنان تحت غرصن زركبو محبراوي أقلقلوت والسانتات كب حلافنت زيت تسكميوم أبتي أب خلتشن إسران شدشن زكير زغط المرجع خساتف دليت كام زلون عثمان يقلصم نسو ابزها وريتو ابيناي درجه كودادر مخاني مستناتنا سلفي كلازبيم نسو دما ابزي تواهب نزلو مزنت بزغبرو تساتافنتن ابركوتنيو زوسن كبل نمصا زلو تسفا املكيتوم ابزي ابرزي اب زمت هاغراو مرጫን موددار اب زواوي ፖለቲካ ዘለን ተመክሮ መስፋሒው ዕላማይ ኣብትናይ 2022 اب ممحدار ከባቢ ክራም ፎርስ ተወዳዲሩ ተዓዊቱ ነይሩ قداماي منستر أبي أحمد بتدغاغامي بهراوي حدغاتات زغاطم زلو زيغاتاتو حازنو غليصو أب ببينو خبابيتات إثيوبيا بزوقتي بسنكي زهرم زلو برتوع زنابن نعو سعيو هيوتا مايت زوسر مهمان مريتن قداماي منستر أبي أحمد تسمو حازن غليصوم حبرت سباب وان صبان حد حدوم كتحاجزو تصويعوم محبراوي قصاتا بزكافلو صحف زسعب زلو حدغا بسنكين عمتاتا باتحازا اكبابي بسنكي زصنها شللتنتي زبله قداماي منستر أبي أحمد منغست قدامنتي بوز سرحالو زلو حاملاي ورشا أب مفتو كهلو زخيل تسفونا كافيلوم أبزد حرهنا يبهلاوي حدقة أبزوبا سلطينا يماكلاي كلل برتو حجنتي ديغا مليوس لزفسسو بوحدون أستاذ شدشت شح زيغاتات كابه من بريتاتو من خادمو دفيت كوينو لوم تبرتو زناب أب ورداتا سلطين مبراق سلطين أستاذ 10 هكتار مريت زرعتون مدمساسو تقليتو نقداو بانك إثيوبيا بسالسي أكال زسرحو ماشحات سرحتنياتات كفانو مخانو يحبر كوميرشال نومينس حلافنتو ستوسن ولك محبر بانك نقد إثيوبيا زغوصرو ماشحات سرحتنياتات كاب زغصل 25 حس 2016 باقواصرا غز جميرو كاب سرعون كامز اللي تقليصوم محبر سرحتنياتات كوميرشال نومينس زحلف قدام باديس أبا بزدالو مدرخ زترخبو بريزيدنت محبراتو بهارو ملستهم كاب سرحتي بانك نقد إثيوبيا زئليو بزح سرحتنياتات شوعات شح خمس قمتهم سقلصو كاب منقومنا ياقلقلوت كفليت زي وهابهم سهل زلو هنا تقدينا بيت فرد كمرحو كام زخلو آتنكيهم
ዳይሬክተር ቢዝነስ ኦፕሬሽን ትካላቱ ገብረ ህይወት ጌታሁን አብዝሃብዎ ቃለ መሕትት ባንክ ንግዲ ኢትዮጵያ ነቲ ውዕል ስለዘቋረጹ ንሳቶም ብግድኦም ሰራሕተኛታት ዝነበሮም ርክብ ከቋርጹ ከም ዝተገደዱ ሓቢሮም ነቶም ሰራሕተኛታት ዝግቦን ክፍሊት ሂቦም ከም ዘፋንዎም ድማ ገሊጹም እቶም በዚ ስርሖም ዝሰኣኑ ሰራሕተኛታት ብዙሖም 7000 እንትኾኑ 2500 ከም ዝኾኑ ዘብርህ ተሓላፊ ንዓኣቶምን ናብ ካልኦት ዓማዊልና ብምዝዋር ስራሕ ከነትሕዞም ኢና ክብል ገሊጹ ሶማልያ ኣጽዋር ዘጻዕና ነፈርቲ ውግእ ግብጺ ሞቃዲሾ ኣቴን ክልተ ኣጽዋር ዘጻዕና ነፈርቲ ውግእ ግብጺ ትማል 27 ናሕሰ 2024 ናብ መዕርፎ ነፈርቲ መቃዲሾ ከም ዘዓልባ ተሓቢሩ እዚ ድማ ግብጺ ድሕሪ ኣስታት 4 ዓመታት ንሶማልያ ዝሃበቶ ፈላማይ ወታደራዊ ሓገዝ ምዃኑ ሮይተርስ ንዲፕሎማስያውያን ምንጭታት መንግስቲ ሶማል ብምጥቃስ ገሊጹ ኣብ ማሕበራዊ መራኸቢታት ዝተዘርግሐ ቪድዮ ክልተ ባንዴራ ግብጺ ዘለዎን ሲሚትን 30 ዝዓይነተን ወታደራዊ ነፈርቲ ጽዕነታ ብምዕርፎ ነፈርቲ መቃዲሾ ክበጽሓን ከልዋ ዘርኢ ኮይኑ ሮይተርስ በወገኑ እቲ ቪድዮ ቁልዕ ምዃኑ ከም ዘረጋገጸ ጸብጺቡ ቅድሚ ሒደት ሰሙናት ኣብ መንጎ መንግስታት ካይሮን መቃዲሾን ወታደራዊ ምትሕባር ስምዕ መፍራሞም ሲዕብዩ እተን ነፈርቲ ኣብ ሶማልያ ተራእየን ቅድሚ ክልተ ሰሙን ፕሬዚደንት ሶማልያ ሓሰን ሼክ ማሕሙድ ኣብ ካይሮ ኣብ ዘካየዱ ወግዓዊ ዑደት ምስ ፕሬዚደንት ዓብደልፈታሕ አልሲሲ ድሕሪ ምዝራቦ ኣብቲ እዋን ዝርዝሩ ዘይተገልጸ ስምዕ ወታደራዊ ምትሕባር ከም ዝተፈራረሙ ይዝከር እቲ ስምዕ ግብጺ ዓቕሚ ምክልኻላን ጸጥታን ሶማልያን ምምሕያሽ ተወሳኺ ደገፍን ስልጠናን ክትህብ ምዃና ኣብ መንጎ ክልቴን ሃገራት ድማ ናይ ሓበሬታ ምልዋጥ ከም ዝህሉን የመልክት ፕሬዚደንት ሓሰን ሼክ ማሕሙድን ኣብቲ እዋን እቲ ስምዕ ንሽበራን ምካትን ሰላምን ምድንፋዕን ኣድላይ ምዃኑ ገሊጹ ነይሩ ንልኡላውነትን ግዝኣታዊ ምሉእነትን ሶማልያ ብእትገብሮ ደገፍ ንግብጺ ምስጋናውን ይዝከር እዩ ካብዚ ብተወሳኺ ግብጺ ሰላም ንምዕቃብ ሰራዊታን ኣብቲ ጎረቤት ኢትዮጵያ ዝኾነ ሶማልያ ክትልኽ በወግዒ ሕቶ ቀሪባላ መሰጋገር መንግስቲ ሶማልያ ሰራዊት ክሰደድ ካብ ዝሓተተትሉ እዋናት ሒዙ ኢትዮጵያ ሰራዊታን 17 ዓመታት ኣብቲ ሃገር ኣብ ትሕቲ ሓልዮት ሕብረት ኣፍሪቃ ከም ልኡኽ ዓቃቢ ሰላም ኣዋፊራ ትርከብ ኢትዮጵያ ምስታ ንገዛእ ርእሳ ነጻ ትብል ርእሰ ምምሕዳር ሶማሌላንድ ዝተፈራረመቶ ኣካታዒ ናይ ምርዳእ ስምዕ ሲዕቡ ግን ሶማልያ ቅድሚ እቲ ተልእኾ ዓቃብ ሰላም ሕብረት ኣፍሪቃ ምዝዛሙ ኣሽሓት ኣባላት ሰራዊት ኢትዮጵያ ካብቲ ሃገር ክወጹ ከም እትደሊ ኣፍሊጣያ ኣማኻሪ ሃገራዊ ድሕነት ሶማልያ ሁሴን ዓሊ ቅድሚ ኢትዮጵያ መወዳእታ ወርሒ ሰነ ምስ ሶማሌላንድ ዝገበረቶ ስምዕ እንተዘይሰሪዛ ኩሎም ኣብ ትሕቲ መሰጋገሪ ተልእኾ ሕብረት ኣፍሪቃን ክልተ ኣዊ ስምዕን ዓስኪሮም ዝርከቡ ኣባላት ሰራዊት ኢትዮጵያ ካብቲ ሃገር ከም ዝወጹ ከም ዘጠንቅቐ ይፍለጥ ኢትዮጵያ ብትሕቲ መሰጋገሪ ተልእኾ ሕብረት ኣፍሪቃን ኣስታት 3000 ወታደራዊ ከምኡውን ምስ ሶማልያ ብዝገበረቶ ክልተ ኣዊ ስምዕ ድማ ክሳብ 7000 ወታደራት ኣዋፊራያ ኣብ ዝሓለፈ ዓመት ኣብ ሶማልያ ካብ ዝተዋፈሩ ኣባላት ሰራዊት ኢትዮጵያ ዝርከቦም 18500 ወታደራት እቶም 5000 ካብቲ ሃገር ክወጹ ተገይሮም እዮም ኣብ ዝቕጽሉ ሰሙናት እውን ብዙሓት ሰራዊት ዝቕነሱ ክኸውን እንከሎ ተልእኾ መሰጋገሪ ሰላም ሕብረት ኣፍሪቃ ኣብ ዝመጽእ ዓመት ወርሒ ጥሪ ተልእኾ ዛዚሙ ኩነታት ጸጥታ ንመንግስቲ ሶማልያ ከረክብ ምዃኑ ይፍለጥ ይኹን እምበር ኣብ ጸጥታ ክፍተት ከይፍጠር ካብ 10000 ዘይበዝሕ ወታደራት ዘለዎ ዓቃብ ሰላም ብዙሕ ህዝቢ ኣብ ዝርከበን ከባቢታት ክዋፍር ምዃኑ ይጥቀስ ግብጺ ኣብ ዝመጽእ ዓመት ኣብ ሶማልያ ኣብ ዝዋፍር ሓድሽ ተልእኾ ዓቃብ ሰላም ሰራዊት ከተበርክት ዘቕረበቶ እማመ ቅድሚ ሒደት ሰሙናት ሕብረት ኣፍሪካ ኣብ ዘውፅኦ መግለጺ ተገሊጹ እዩ መንግስቲ ግብጽ ግን በዛዕባ እዚ ጉዳይ ወግዓዊ መግለጺ ኣይሃበን ሕብረት ኣፍሪካ ግን ግብጺ ሰራዊታ ክትልኽ ዘቕረበቶ ሕቶ ብሓጎስ ከም ዝተቐበሉ ኣፍሊጡ ድሕሪ ምፍራም ስምዕ ወታደራዊ ምትሕግጋዝ ወሃበ ቃል ቤት ጽሕፈት ፕሬዚደንት ግብጺ አልሲሲ ሃገሩ ንሓድነትን ልኡላውነትን ሶማልያ ከም እትድግፍን ኣብ ውሽጣዊ ጉዳያታ ዝህሉ ጣልቃ ምትእትታው ከም እትቃወምን ዳግማይ ከም ዝረጋገጸ ሓቢሩ እዩ ኢትዮጵያ ምስ ሶማሌላንድ ዝኸተመቶ ስምዕ ኣፍ ደገ ባሕሪ ድሕሪ ሲዒቡ ኣብ መንጎ ግብጽን ሶማልያን ዘሎ ዝምድና ተጠናኺሩ እዩ ብሰንከት ኢትዮጵያ ታንጹ ዘላ ግድብ ህዳሴ ንዓመታት ኣብ መወዳእታ ዘይብሉ ምስሓብ ዝጽንሐት ግብጺ ነቲ ስምዕ ከም ዝነጸገቶ ይፍለጥ እዛ ኣካታዒ ዝኾነ ስምዕ ምፍራምን ሲዒቡ ድሕሪ ሒደት መዓልታት ፕሬዚደንት ሶማልያ
حسن شيخ محمود مس ግብጻዊ መዘኑ ዓብዱል ፈታሕ አልሲሲ በቴሌፎን ከም ዝተዘራረበን ኣብ ዝሓለፈ ኣዋርሕ እውን ብዙሕ ግዜ ናብ ካይሮ ከም ዝበፅሐን ዝዝከር እዩ ኣፍ ደገ ባሕሪ ዘይብላ ኢትዮጵያ ንግዳዊ መተሓላለፊ ወደብ ክትረክብን ሓይሊ ባሕሪ ክትጠናኽርን ካብ ዘለዋ ድሌት ተበጊሳ ምስታናጽ ሃገር እትብል ሶማሌላንድ ዝተፈራረመቱ ናይ ምርዳእ ስምምዕ ምስ ሶማሊያ ናብ ዲፕሎማሲያዊ ወጥሪ ኣእትይዋ ይርከብ ሶማሊያ መንጎ መንግስታት አዲስ አበባን ሃርጌሳን ዘሎ ምትእስሳር ሉዓላውነትን ግዝኣታውን ሓድነትን ዝጥሕስዩ ብምባል በትሪ ክትቃወም ፀኒሓ እተናብ ወጥሪ ፀንሓ ኢትዮጵያን ሶማሊያን ኣብ ቱርኪ ክልተ ዙርያ ዘተ ኣካይደን ነይረን እቶም በመንገኝነት ቱርኪ ዝተገብሩ ዘተታት ዋላ እኳ ፍረ እንተዘይፍረዩ ኣብ ዝመጽእ ወርሒ መስከረም ግን ሳልሳይ ዙር ዘተ ክካየድ ትጽቢት ይግበር ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝውዲና ኣለና ምሳና ስለ ጽናሕኩም ብልቢ ነመስግን በብዘለኹም ሰላም ተመነና